ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ፣ ኣብዚኣ ቅንያት እዚኣ ዘጋጥም ዘሎ ሌተስት ኢንፎርሜሽን፣ ተራ ዜና ዘይኮነ ግን ኣብ ህይወትና ከነስተውዕለሉን ኣስተውዒልና ስጉምቲ ክንወስደሉን ዘለና ሓበሬታ። ስለዚ ዝህበኩም ሓበሬታ ምናልባት ዘሰንብድ ወይ ሕማቕ ኮይኑ ክስምዓኩም ይኽእል እዩ፣ ግን this is what's happening። ኣብዚ ግዜ እዚ ዘጋጥም ዘሎ ሓበሬታ እዩ። ስለዚ በቲ ዘጋጥም ዘሎ ኩነታት ትሰናበዱ ገለ ዘይኮነስ፣ ነቲ ሓበሬታ ፈሊጥኩም ኣስተውዒልኩም ኣካይዳኹምን ውሳኔታትኩም ከተስተኻኽሉ እዩ ክሕግዘና። So ናይ ሎሚ ብዛዕባ ቁጠባ፣ ቢዝነስ፣ ከምኡ ድማ ንኣሜሪካ ዝትንክፍ ሓበሬታ ብዛዕባ ባንክታት ዝምልከት ሌተስት ኢንፎርሜሽን ኢና ክንርኢ። ኩሉ ድማ ካብ ክኢላታትን ኣብቲ ዓውዲ ሓላፍነት ዘለዎም ሰባት ኢና ክንሰምዕ። ላይክ ግበርዋ፣ ክሳብ መወዳእታ ተተኸታቲልኩም ዓቢ ትምህርቲ ክትመሃሩን ሓበሬታ ክትወስዱን ትኽእሉ እናበልኩ ናብታ ቀዳመይቲ ቪድዮ ክኣቱ እየ። ፕሬዚደንት ናይ ኬንያ ኣብ ዝሓለፈ ቅንያት ዝሃቦ መጠንቀቕታ ክንሰምዕ ኢና። ደሓር ክትርጉመልኩም ክጅምር እየ ኣነ። So መጀመርያ ንስምዓዮ እንታይ ኢሉ። Work numbers. I am giving numbers. I am giving you free advice that those of you who are holding dollars, you shortly might go into losses. You better do what you must do, because this market is going to be different in a couple of weeks. So ነቶም ተኸታተልቱ ሓደ ኣገዳሲ ሓበሬታ ክህበኩም፣ ብፍላይ ኣብ ፋይናንስ፣ ኣብ ቁፅሪ ትግደሱ ሰባት ማለት እዩ። ካልኦት ድማ ዶላር ኣኪብኩም፣ ሆርዲንግ ማለት ዶላር ኣብ ባንክ ኣቐሚጥኩም ኸዚንኩም ሒዝኩም ዘለኹም ከም ካሽ ማለት እዩ፣ ተጠንቀቑ። እቲ ዝግባእ ክትገብሩ ኣለኩም። ምኽንያቱ ኩነታት ናይ ኣሜሪካ ዶላር ወይ ከዓ እዚ ሲስተም ክሳብ ኣብ ዝመፅእ ዘሎ ሳምንትታት ምልውዋጥ ክህልዎ ይኽእል እዩ። ስለዚ ትኽክለኛ ዝበልኩሞ ናባኹም ገድፎ፣ ውሳነ ውሰዱ ይብሎም ኣሎ። እንታይ ዓይነት ሓበሬታ እዩ ሰሚዑ፣ ካብ ምንታይ ተበጊሱ እዩ ከም ዝበለ፣ ዳርጋ እዛ ቪድዮ ናቱ ቫይራል ኮይና ነይራ ኣብ ትዊተር፣ ኣብ ካልእ ሶሻል ሚድያ ድሕሪ እቲ ምዝራቡ ማለት እዩ። So እዚ ነገር እዚ ብዛዕባ መንግስቲ፣ ብዛዕባ ዶላር ከይዲ ናቱ፣ US ዶላርስ ኣብዚ እዋን እዚ ኣብ ኣዝዩ ኣገዳሲ ኩነታት ከም ዘሎ ኣብ ዝሓለፈ ቪድዮ ገይረልኩም ነይረ። ብፍላይ ድማ መንግስቲ ቻይና ምስ ራሽያ ዝገብሮ ዘሎ፣ ካልኦት ሃገራት ከም በዓል ኢራን፣ ስዑድ ዓረብ ካብ ዶላር ወፂአን ናብቲ ካልእ ካረንሲታት፣ ብፍላይ ስዑድ ዓረብን ኢራንን ነዳዲ ናተን ብናይ ቻይና ባጤራ ንክሸጣ ዝገብራሉ ዘለዋ ብዙሕ ፀቕጢ ኣብ ዶላር ይገብር ከም ዘሎ፣ ኣብ ልዕሊኡ ድማ ደሓን እቲ ኣገዳሲ ነገራት ክትሰምዕዎ ምንታን ካብዚ ክኢላ ደጊምና ክንሰምዕ ኢና። ፕሊዝ ኣስተውዒልኩም ተኸታተሉ፣ ላይክ ግበርዎ፣ ሓንጎልኩም ክፈትዎ ዕፁ፣ ሓንጎል ሒዝና ንኺድ። Told So let's listen to this one. Every time we're told this isn't that big a deal with the banks, another bad thing happens. It's just one bank, and they're like tech investors, SVB. Then it was two. Yeah, well, with Signatures, you know, it's not like it's a really big bank. Now it's 20 regional banks, at least. So ብዛዕባ ናይ ባንኪንግ ከምዚ ሓደ ነገር እናተቐደደ every time ገለ ነገር ከጋጥም ከሎ ብዙሕ ኣገዳሲ ኣይኮነን እቲ ዜና፣ ከምኡ እውን እቲ መንግስቲ ኣሜሪካ ዝህቦ ዘሎ መልሲ እዚ። So መጀመርያ እቲ SVB ምስ ሲሊኮን ቫሊ ባንክ ምስ ወደቐ፣ ናይ ቴክኖሎጂ፣ ናይ ቬንቸር ካፒታሊስት፣ ናይ ካልኦት ኣንተርፕረነር ባንክ እዩ። ኦኬ፣ ድሕሪኡ እቲ ድሕሪኡ ዘጋጠመ ባንክ ምስ ወደቐ ንሱ እውን፣ እዚ እውን ምስ ክሪፕቶ ዝተሓሓዝ እዩ። And then ድሕሪኡ ሪጅናል ባንክ ምስ ኣጋጠሙ፣ ንቐፅል ንስምዓዮ ክሳብ ክንደይ ሸፈነ ይግበረሉ ከም ዘሎ። Well, but it's just, you know, regional banks. Now, a big bank is on the edge of disaster, Credit Suisse, and their problems aren't new, but how many more? And what does that do to the markets that are about psychology as much as they're about So ክረዲት ስዊስ ኣብ መወዳእታ ሓደ ኢንተርናሽናል ባንክ ፌል ገይሩ፣ መንግስቲ ስዊስ ሸፋፊኑ ናብ UBS ሸይጥዎ። ዶቸ ባንክ ዝዓበየ ናይ ጀርመን ባንክ ኣብ ክራይሲስ ኣሎ፣ ናበይ ገፁ ክኸይድ እዩ? እቲ ፀገም ናይ ባንክታት ድማ ዋላ ክሽፍንዎን ክዓብጥዎን ተፈተኑ ብኩሉ መንገዲ እናተቐደደ ይወፅእ ኣሎ። ስለዚ ፕሊዝ ኬርፉሊ ኮይንኩም ኣይትርዓዱ፣ but ኣስተውዒልካ ምኻድ ኣገዳሲ እዩ። ሰንቢድኩም ናብትን ናብትን ክዘሉ ኢለ ኣይኮንኩን። ሓበሬታ ዘሎ እዩ እዚ። ተዓሚተ ክኸይድ እየ ትብል ተኮይንካ፣ እዚ ሓበሬታ እዚ ኣለርጂክ ተኮይኑ just go። ተዓሚትካ ኸይድ፣ ንዓኻ እዩ ዝምልከት። እዚ ሓበሬታ እዚ ግን ንዘድልዮም ሰባት ከድሊ ስለ ዝኽእል እየ ዘምፅኦ ዘለኹ። ንስምዓዮ ሕጂ ዝብሎ very, very, very intelligent ሓበሬታ። Math, and I have a great tool for you. Congress is quiet about this, except opportunistically, right? You've been wondering what lawmakers really think about the problem? You know how you can tell? What are they doing with their money? Oh, who knows? We do. Go to Quiver Quantitative, and you can see all members of Congress portfolios and what moves they're making in real time. So ብዛዕባ እዚ ናይ ባንክታት ፀገም እቲ ኮንግረስ ናይ ኣሜሪካ ሸለል ኢልዎ ይሓልፍ ኣሎ። ንሕና ግን ሸለል ኣይበልናዮ ንብል ኣሎ። ብዛዕባ እዚ ንክትፈልጥ እቲ ብኣፎም ዝነግሩና ዘይኮኑስ ኣብ ኲቨር ዝበሃል፣ ኲቨር ኳንቲታቲቭ ዝበሃል ዌብሳይት ከይድኩም ኮንግረስ ናይ ኣሜሪካ ባይቶ ማለት እዩ ገንዘቦም እንታይ ይገብርዎ ኣለዉ፣ ዋላ ኣብ ስዊስ እውን ለንቀነ ክዛረቡሉ እዮም ቀኒዮም። ንዓኻ ዝነግሩኻን ንሳቶም ገንዘቦም ዝገብርዎ ነንበይኑ እዩ። ንሳቶም ገንዘቦም ኣብ ዝተፈላለየ ዳይቨርሲፋይድ ፖርትፎሊዮ ኢንቨስት ይገብርዎ ኣለዉ። ንኻልእ ሰብ ግን ኣብ ባንክታት ፀገም የለን፣ ገንዘብኩም ኣብ ባንክታት ሴፍ እዩ ዘሎ ይብሉ ኣለዉ። ድሓን ንስማዓዮ ንቐፅል። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕፅነኩም። ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና፣ ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊስ ተጠቐሙሉ፣ ውፅኢት ከምፅኣልኩም ድማ እዩ። Thank you very much. Portfolios and what moves they're making in real time. Remember, they passed the Stock Act. Our representatives have to be transparent about what they're doing with their money. Go look. Go look. Every time one speaks about this, see what they're doing with their own money. Best advice እንታይ ይብለና ኣሎ? ብኣፎም ዝዛረብዎ ዘይኮነስ ኣብ ገንዘቦም ዝገብርዎ ምንቅስቃስ ኢና ክንርኢ ዘለና። ርኢኹም በዓልኩም ካብቲ ብኣፎም፣ ፖለቲከኛታት ፕሮፌሽናል ሓሰውቲ እዮም። ስለዚ ንሳቶም ነቲ ነገራት ከዋፅእ ዝኽእል እዮም ዝገብሩ። ንሳቶም ንገንዘቦም እንታይ ይገብሩ ግን ክትፈልጥ ኣለካ። ዝኾነ ሰብ ኣድቫይስ ክበኩም ከሎ ኣብ ኩሉ እየ ዝብል፣ ንሱ ዝብሎ ዘይኮነስ ንሱ ዝገብሮ እንተተኸተልካ እዩ ዝበለፀ። ኣነ ከምኡ እየ ዝብል። ኩሉ እቲ ኣድቫይስ ኣነ ክበኩም ዝደሊ 100% ኣነ ዝገብሮ እዩ። ገንዘብኩም ካብ ባንክታት ኣብ ስቶክ ማርኬት ዳይቨርሲፋይ ጌርኩም ኢንቨስት ግበርዎ ክብል ከለኹ 80% ናይ ገንዘበይ ኣብኡ ኣሎ፣ ብጀካ እቲ ንካሽ ዘድልየኒ። ስለዚ ኣብ ስቶክ ማርኬት ኣብ ዝተፈላለዩ ፕላትፎርም ኣብ ዝተፈላለዩ ፖርትፎሊዮ ኢንቨስት እየ ዝገብር። ከምኡውን ኣብ ክሪፕቶ እውን ኢንቨስት ይገብር እየ ኣብዚ እዋን እዚ። ስለዚ ኣነ ዝገብሮ ብስስዐ ኩሉ ገንዘብኩም ይብል ኣለኹን፣ ዋላ 10% ናይ ገንዘብኩም ኢንቨስት ተገበርኩም ፅቡቕ እዩ። ስለዚ እቲ ትሰምዕዎ ኣበሪ ሓበሬታ ክሳብ ክንደይ ኣገዳሲ እዩ። So እዚ ብዛዕባ ኣሜሪካ እዩ፣ ኣውሮጳ ደኣ እሞ እንታይ ይምልከተና ትብሉ ሰባት ኣለኹም። Listen to this፣ ኣውሮጳ ይገድድካ። European community. So እዚኣ ሓንቲ ኣገዳሲት ሓበሬታ እያ፣ ንስማዕ። Is the economies of the European community. Enough. Okay, Roger, your special subject tonight is the economies of the European community. Your time starts now. Best of luck. Thank you. How much does Greece owe, Roger? $367 billion. Correct. And who do they owe it to? Mostly to the other European economies. Correct. How much does Ireland owe? 865 billion. Correct. And who do they owe it to? Other European economies, mostly. Correct. How much do Spain and Italy owe? $1 trillion each. Correct. So ዕዳ ናይ ኤውሮጳ እዩ ዝነግረና ዘሎ። ግሪክ፣ ኣየርላንድ፣ ስፔን፣ ኢታሊ፣ ብፍላይ እዘን ክልተ ዓበይቲ ሃገራት እስፓኛን ጥልያንን ክንደይ ዕዳ ኣለወን? ሓሓደ ትሪልዮን። እተን ካልኦት ድማ ከከም ዓቕመን፣ ግሪክ 360 ኣቢሉ ቢልየን ዕዳ ኣለወን። መን እዩ ኸ፣ ካብ መን እዩ እቲ ዕዳ እዚ? ካብ ኤውሮጳ። ሕጂ ስምዕዎ። መን እዩ እቲ ዘለቅሕ ዘሎ? እቲ ዘለቅሕ ዘሎ ኸ እንታይ ዓቕሚ እዩ ዘለዎ? ንስማዕ ክሳብ ክንደይ ትያትር ምዃኑ ናይ ባንክታት ነገር። Who to? Mainly France, Britain and Germany. Correct. And how are Germany, France and Britain going, Roger? Well, they're struggling a bit, aren't they? Correct. Why? Because they've lent all these vast amounts of money to other European economies that can't possibly pay them back. Correct. So መን እዮም እቶም ቀንዲ ኣለቃሕቲ እንድሕሪ ኢልና ኸዓ፣ ኤውሮጳዊ ሕብረት ቀንዲ ዓንዲ ሕቖ ናቱ መን እዩ? ቀደም ማለት እዩ ጀርመኒ፣ ፈረንሳ ከምኡውን ዓዲ እንግሊዝ፣ እዚኣተን እየን እተን ኤንጅን ናይ ዩሮፒያን ዩኒዮን። ስለዚ እተን ኣለቃሕቲ ዝበሃላ ዘለዋ እዚኣተን እየን። እዚአን ሃገራት እዚኣተን ከዓ ዓቢ ፀገም ኣለዎን። ስለምንታይ? እተን ኣለቂሖመን ዘለዉ እስፓኛ፣ ጥልያን፣ ግሪክ ክመልስኦ ኣይክእላን እየን። ስለዚ ገንዘብካ ንሓደ ሰብ ኣለቂሕካዮ ወይ ንሓደ ሃገር ክመልሰልካ ዘይክእል ተኮይኑ you have a big problem። ኣብ ሓደ ማሕበር እየን ካ ዘለዋ። ሕጂ እቲ ቀንዲ ፀገም ክቕፅል ይስምዖ። So what are they going to do? They're going to have to bail them out. Correct. Where are they getting the money to do that, Roger? That's a good question. I don't know the answer to that one. How much does Portugal owe? Hang on. A minute. What was the answer to that earlier question? Just keep answering the questions, Roger. Where is Portugal going to get the money it owes to Germany if Germany can't get back the money that it lent to Italy? Just a minute. What was the answer to the previous question? The question was, how can broke economies lend money? So, ጀርመን፣ እንግሊዝ፣ ጀርመን፣ ፈረንሳ፣ እንግሊዝ ንኣብነት እቲ ቅድሚ ሕጂ ዘለቅሖ መዓት ገንዘብ ክመልሳ ስለ ዘይክላ፣ ክመልሳ ጥራይ ዘይክላ ዘይኮነስ ከም በዓል ግሪክ፣ ከም በዓል ስፔን፣ ኢትሊ እቲ ኢኮኖሚ ናተን ኣብ ሓደገኛ ደረጃ እዩ ዘሎ። እዚ ቪድዮ እዚ ናይ ቀደም እዩ። The same issue ግን ሕጂ ኣሎ። So እንታይ እዩ ክመልሳ ይክላነን ዕዳን ጥራይ ዘይኮነስ በዓል ግሪክ እንታይ ኣጋጢሞን ኮላፕስ ገይሩ እቲ ኢኮኖሚ ናተን ቤይል ኣውት። ቤይል ኣውት ማለት እቲ ዕዳ ዘሎ ክመልስዎ ዘይኮነስ ተወሳኺ ገንዘብ ሃበን ክስተኻኸላሉ ዝኽእላ ዕድል ካበይ ኸ ክመፅእ? እተን ዘለቅሓ ዘለዋ ንባዕለን ኢኮኖሚ ናተን ኣብ ብሪክ ኦፍ ኮላፕስ ወይ ከዓ ኣብ ሓደ ሓደገኛ ደረጃ በፂሑ ኣሎ። ስለምንታይ? ብኩሉ መዋጥር ኣጋጢምዎ ስለ ዘሎ እቲ ኢኮኖሚ ናይ ኤሮፓ፣ ዋላ እታ ኢንጂን ናይቲ ኤሮፓ ትበሃል ዝነበረ ጀርመን እውን ኢኮኖሚክ ስሎውዳውን ኣጋጢምዋ ኣሎ። ናይ ነዳድን ናይ ካልእ ፖለቲካዊ ቅልውላውን እውን ኢንፍሌሽን ዓቢ ፀቕጢ ገይሩላ ኣሎ። So ሕቶ ዝሕተት ግን መልሲ የብሉን መብዛሕትኡ። To other broke economies who haven't got any money because they can't pay back the money the broke economy lent to the other broke economy and shouldn't have lent it to them in the first place because the broke economy can't pay it back. You're wasting very valuable time, Roger. How much money does Spain owe to Italy? $41 billion, but where are they going to get it? Correct. What does Italy owe to Spain? 27 billion, but they haven't got it. They're broke. Correct. How can they pay each other if neither of them has any money? They're going to get a bailout, aren't they? Correct. And where's the money coming from for the bailout? That's what I'm asking you. Correct. ሕቶታት እምበር መልሲ ከም ዘየለ እዮም ዝነግሩና ዘለዉ። So እተን ዕዳ ዘለወን ካብ ኤሮጳ ሕብረት ጥልያን 1 ትሪልዮን ዝኾና ኣለዋ፣ ስፔን 1 ትሪልዮን ዝኾና ኣለዋ። ንሓድሕደን ድማ ስፔን ጥልያን ዕዳ ካብ ስፔን 27 ቢልዮን እቲኣ 1 ቢልዮን ኣለዋ። ኩሉ እዚ ዕዳ እዚ ንሓድሕዶም ክኸፍሉ ይክእሉን እዮም፣ ንኤሮጳ ሕብረት ክኸፍሉ ይክእሉን እዮም። The only option ዘለዎም ኣብዚ ኣይገልፆን እዩ፣ ገንዘብ ፕሪንት ብምግባር። ብፍላይ ኣብ 2008፣ 9፣ 10፣ 11 ኣብ ዝነበረ ክራይሲስ ኤውሮፓዊ ሕብረት ኣብ ኣዝዩ ሓደገኛ ግዜ በፂሑ ስለ ዝነበረ ክሳብ እዚ ዝጠጠው ዝብል ፕሪንት ምግባር ኣይነቋርፆን ኢና ብምባል ፕሬዚደንት ናይ ባንኪ ናይ ኤውሮፓ ዝነበረ ሽዑ ብኣፍ ልቡ ነፊሑ ዝተዛረበ እዩ። ስቲል እቲ ፕሪንት ምግባር ሰሪሑሎም ሽዑ። Again, what's gonna happen now እዩ እቲ ሕቶ ዘሎ። Why are people selling the European currency and buying the US dollar? Because the US economy is so much stronger than the European economy. Correct. Why is that, Roger? Because it's owned by China. Correct, and very well done. And after that, So እንታይ ይብላ ኣሎ? In general ስለምንታይ ናይ ኣሜሪካ ቁጠባ ካብ ኤሮፓ ክሕይል ዝኽእል? ሰብሲ ናይ ኣሜሪካ ኢኮኖሚስ ሕይል ይብል ካብ ኤሮፓ እዩ ዝብል። እቲ ሓቂ ግን ናይ ኤሮፓ ኢኮኖሚ ናይ ኣሜሪካ ካብ ናይ ኤሮፓ ስለ ዝሕይል ኣይኮነ። ኣሜሪካ ኣዝዩ ብዙሕ ዕዳ እዩ ዘለዎን ካብ ኤሮፓ ንላዕሊ። እቲ ዕዳ ናቶም ግን ካብ መን እዩ? ካብ በዓል ቻይና፣ ኢኮኖሚካሊ ብዙሕ ሪዘርቭ ዘለወን ሃገራት ማለት እዩ፣ ከምኡ እውን ካልኦት ሃገራት። ስለዚ ቻይና ኣሜሪካ ባጤራ US ዶላር ስለ ዘለዎም እሱ ድማ ዕዳ ናቶም ብቐሊሉ ክግዛእ ክእል እዩ። እዚ ክርዳእኩም ቁሩብ ክብድ ክብል ክእል እዩ። ኣርስቲ ግን ኖርማል ኢኮኖሚ ዘይተማሃረ ሰብ ብቐሊሉ ክርድኦ ዝኽእል ኮንሰፕት ኣይኮነን። ኣሜሪካ ልዕሊ ኢኮኖሚ ናታ ዕዳ እዩ ዘለዋ። ከባቢ 30፣ ልዕሊ 30 ትሪልዮን ዝበፅሕ ዕዳ እዩ ዘለዋ። ስለምንታይ? ዶላር ስለ ዘለዎ ከም ድሌቶም እቲ ዕዳ ናቶም ይግዛእ ቦንድ ስለ ዝኾነ። ስለዚ ዶላር ስለ ዝደልዩ ነቲ ዕዳ ናቶም ይገዝዎ እዮም። So ፀገም እዩ፣ እዚ ካልእ ኣርእስቲ ኣብ ካልእ ክንሪኦ ንኽእል ኢና። So ኤውሮፓ ዲፕ ትራብል ኣለዎም፣ ኣሜሪካ ዲፕ ትራብል ኣለዎም። ሕጂ እቲ ዘረባ ክንሰምዖ ኢና። ፕሬዚደንት ባንክ ናይ ኣሜሪካ ናይ ፌደራል ሪዘርቭ ፕሬዚደንት ተሓቲቱ ክምልስ ከሎ ክንሰምዕ ኢና። System with money. He flooded the system with money. Yes, we did. That's another way to think about it. We did. Where does it come from? Do you just print it? We print it digitally. So እዚ ጀሮሚ ፓወል ዝበሃል እቲ ፕሬዚደንት ናይ ፌደራል ሪዘርቭ ናይ ኣሜሪካ እዩ። So እቲ ሲስተም ብገንዘብ ከም ዝዕለቕልቕ ገይርኩሞ ኢሉ ይሕቶ ኣሎ። ብዙሕ ገንዘብ ኣብቲ ሲስተም ኣብቲ ኢኮኖሚ እቲኹም ኣለኹም። ካበይ ዝመፅእ እዚ ገንዘብ ኢልዎም ሲ ፕሪንት ዲኹም ትገብሮ ኢልዎም። እወ ፕሪንት ንገብሮ ይብል ኣሎ። ፕሪንት ምግባር ግን ከምዚ ብማሽን ኣይኮነን። ኣብቲ ባላንስ ሺት ናቶም እዮም ቁፅሪ ዝውስኹ። ስለዚ ሲምፕል ኣስ ዳት እቲ ኢኮኖሚ ከም ድሌት ኣሜሪካ ከም ድሌታ ፕሪንት ክትገብር። So we, you know, we as a central bank, we have the ability to create money digitally, and we do that by buying treasury bills or bonds or other government guaranteed securities, and that actually increases the money supply. We also print actual currency, and we distribute that through the Federal Reserve banks. So I hope ንፁር ኮይኑልኩም። ከምዚ ዝክብለኩም ከለኹ ባዕለይ ዝብሎ ዘለኹ ይመስለኩም። እዚ ጀሮሚ ፓወል ፕሬዚደንት ናይ ወይ ከዓ ዳይሬክተር ናይቲ ፌደራል ሪዘርቭ ናይ ኣሜሪካ። So ኣሜሪካ ገንዘብ ፕሪንት ትገብር እያ። ሕጂ እውን ኣብዚ ግዜ ክራይሲስ ባንክታት ኮላፕስ ይገብሩ ስለ ዘሎ ኣዝዩ ብዙሕ ገንዘብ ፕሪንት ክትገብር እያ። እቲ ገንዘብ ፕሪንት ዝገብር ከ ናበይ ዝኸይድ? ናብ ኣሰትስ እዩ ዝኸይድ። ምክንያቱ ዶላር ፕሪንት ክገብሩ ከሎ ቫልዩ ናቱ ስለ ዝጎድል እቶም ኢንቨስተርስ እዮም ዝገብርዎ። ኣሰት እዮም፣ መሬት፣ ገዛ፣ ካልእ ኢንቨስትመንትስ፣ ወርቂ፣ ክሪፕቶ ገለመለ እዮም ክገዝኡ ዝፍትኑ። ሕጂ ብዛዕባ ኣፍሪካ ሓንቲ ኣገዳሲ ኢንትረስቲንግ ቪድዮ እዚኣ ክሰምዑ ኣለኩም። ምክንያቱ ብንእሽተይ ተበግሶ ክንወስድ ክትሕግዘና ትኽእል እያ። I had a Bitcoin startup which didn't really work, didn't solve a problem that existed. And the problem was there wasn't enough Bitcoin in the hands of people, and there wasn't enough Bitcoin in the hands of people that needed it most. It was still just a speculative game, and that narrative is still strong now. But I believed in the power of Bitcoin to help real people. And 8 years ago, I was saying, Bitcoin, you know, is going to be championed by the peoples of Africa, and Africa will lead adoption because they need it. And all I got was people laughing in my face, right? They're like, "Oh, the Africans, they'll never figure it out." Fast forward 8 years later, right now, Africa leads the world in Bitcoin adoption. So we've won. So ገንዘብ ናይ ቻይና፣ ናይ ኣሜሪካ፣ ናይ ራሽያ፣ ናይ ኤውሮፓ፣ everyone is printing. There is only one digital currency print ክኸውን ዘይክእል፣ ንሱ ድማ ቢትኮይን እዩ። ቢትኮይን ግዝኡ ይብል ኣለኹ። Again እዚ ዝበኩም ዘሎ ሓበሬታ እዩ። ክትገዝኡ ተኾንኩም ኣገባብ ኣለዎ፣ ፈሊጥካን ኣስተውዒልካን ትገብሮ እምበር ሃርገፍ ኢልካ ትኸዶ ኣይኮነን። ግን ኣብ ሎንግ ተርም ሓደ ካብቲ ሄጅ ኣጌንስት ኢንፍሌሽንን ፕሪንቲንግ ናይ ገንዘብን ቢትኮይን እዩ። ቢትኮይን ክስራሕ ዘይክእል ኣብ ብሎክቼን ዘሎ ብኣሽሓት ኮምፒውተራት ዝውነን፣ እቲ ኣልጎሪዝም ናቱ ድማ ብፍፁም ዝኾነ ክራክ ክገብሮ ዘይከኣለ እዩ ክሳብ ሕጂ ማለት እዩ። So ንኣፍሪካ እቲ ዝዓበየ ፖቴንሻል ክኾና ዝኽእል ከም ዝብሎ ዘሎ ቢትኮይን ወይ ከዓ ክሪፕቶ እዩ። ስለምንታይ? ዝኾነት ባጤራ፣ ዝኾነት ሃገር ባጤራ ማኒፕሌት ትገብሮ እያ፣ ድሌታ ትገብሮ እያ። ንኣፍሪካ ድማ ግዳይ ትገብራ። ዝኾነ ሰብ ማኒፕሌት ዘይገብሮ ወይ ከዓ ክጠማዝዞን ፕሪንት ክገብሮ ዘይክእልን ባጤራ እንተንጥቀም ነርና ኩልና፣ ዝኾነ ሃገር ንኣብነት ቢትኮይን እንድሕር ኣለካ፣ እቲ ቢትኮይን ከዓ ክሳብ ዘይተሰርከ መንግስቲ ኣሜሪካ ክፀልዎ ኣይክእልን እዩ። እገዳታት ክገብሩ ክእሉ፣ ፀገም ክገብሩ ክእሉ፣ ዋላ ቢትኮይን እውን ልክዕ ኣብቲ ክበፅሖ ዝግባእ ደረጃ በፂሑ የለን። ግን እዚ ነገር እዚ በዚ ሕጂ ዝኸዶ ዘሎ ናይ ኣሜሪካ፣ ናይ ቻይና፣ ናይ ብሪክስ ክትሪኦ ከለና እቲ ኣዶፕሽን ወይ ከዓ ጥቕሚ ናይ ክሪፕቶ እናበርትዐ ይኸይድ ኣሎ። ህያው ኣብነት ባዕልኩም ሪሰርች ግበርዎ። ናይጀርያ፣ ናይጀርያ ነቲ ባጤራ ናቶም ገዲፎም ዲጂታል ባጤራ ክቕይርዎ ይደልዩ ኣለዉ። በቃ ወርሕን ገለን ዝነበረ ዜና እዚ፣ ምናልባት ሪሰርች ግበርዎ። እቲ ህዝቢ ነቲ ዝገብርዎ ዘሎ ስለ ዘይደለዮ፣ ካልእ ኣርእስቲ ክቕርበልኩም እዮም፣ ብዛዕባኡ እንተደሊኹም ሓብሩኒ። ቢትኮይን ክገዝእ ክፃደፍ ቀንዩ። ኣብቲ ግዜ እቲ እታ ዜና ከላ ቢትኮይን 22,000፣ 23,000 ነይሩ ንሓደ ቢትኮይን። ኣብ ናይጀርያ 38,000 በፂሑ ነይሩ ክርከብ ስለ ዘይትክእል። ስለምንታይ? እቲ መንግስቲ ዝገብሮ ዘሎ ሲስተም ስለ ዘይኣምንዎ፣ ኮንትሮል ክገብሮም ስለ ዝኽእል፣ ገንዘቦም ናብ ደገ ክቆፃፀሩ ኣብ ዝኽእል ክህድሞ ፈቲኖም። ኣፍሪካ፣ መራሕቲ ኣፍሪካ የፍቅድዎን እዮም፣ ግን ምስ ግዜ ናብ ክሪፕቶ እንድሕር ከድና ኣብሶሉትሊ ሞር ፓወር ክህልወና ይኽእል። ካብ ካልኦት ሃገራት ናይ ኤውሮጳ ኮንትሮል እውን ክንድሕን ንኽእል ኢና። Again, this is not an advice፣ ሓበሬታ እየ ዝህበኩም ዘለኹ። ናይ ብሓቂ ሓገዝ ደሊኹም ኣብቲ ፕሮግራማተይ ኣቲኹም ተማሂርኩም ስቴፕ ባይ ስቴፕ ትኽክል መንገዲ ክትከዱ ትኽእሉ ኢኹም። እዛ ኣብዚ ትወስድዎ ዘለኹም ግን ሓበሬታ እየ ዝህበኩም ዘለኹ። ናብ ዲሲዥን ከይድኩም ናብ ፋይናንስ ናብ ገለን መሪሕካና ዝብል ዘረባ ከይመፅእ እዩ። Guys, this is our victory lap. We have been proven right. And the beautiful thing is it's just starting. We have only just begun. These next 7 years, we will witness something unprecedented. And what you guys have done is absolutely amazing. You have So anyway, እንታይ ንክብለኩም ኢለ፣ ከምዚ ዓይነት ሓበሬታ ካረንትሊ ዝካየድ ዘሎ ዜና ሓበሬታ ክጠቕመና ዝኽእል ንሕጂ ዘይኮነ ንመጻኢ ድልዋት ንክንከውን፣ እቲ ዕድላት ናይ ሕማቕ ጥራይ ኣይኮነን ዘጋጥም ዘሎ፣ ዓቢ ዕድል ንጽቡቕ እዩ ዘጋጥም ዘሎ። ስለዚ ኣተኩሮና ኣብቲ ሕማቕ ዘይኮነ ናብ ጽቡቕ እንታይ ዕድላት ኣሎ እሞ ብንእሽተይ፣ ፕሊስ እዚኣ ስምዑኒ፣ ብንእሽተይ ኢኹም ክትብገሱ ዘለኩም። ብናተይ መንገዲ ዲኹም ብናትኩም መንገዲ ትገብሩ፣ I don't care። ብንእሽተይ ተበገሱ፣ ጥንቅቕ ኢልኩም ድማ ኮንሰርቫቲቭ ትኮኑ ኣለኩም። ማራ ስሱዓት ኣይትኹኑ። ቀስ ኢልካ ምስ ግዜ ናብ ስስዐ ክትበጽሕ ትኽእል እናበልኩ ናትኩም ርእይቶ ግደፉለይ፣ ኮሜንት ናትኩም ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ ክልተ፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ ሰለስተ፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። Thank you very much.